نبيشانن سلاماوي سفرادو بوتا عقرقر عينتخا سلاماوي سفرا كتما يروساليم كريين كابزبل مصحف قدساو قال جوسدن بعبيتن فلوتاتن قرنات العبيب استخبه زعبي ماكل مقعزين من نهرين زحقوفه سفرايو نبيشانن كابتي دحرشن شعاتا ميتين سراحة نستمسرت له جميرو ماكل محبراوي هيوتن كخون سانيحون يغطلالون عب السفرة تقبرني أقار عدقا كأند ملالي يخوينو بفلاي كان محبراوي موحاد السنة تطلو حبرة السب بفولي زناورو ليو عب زخواب زنبر حزبي كان ممسراتو عتحيزو قداي استفارة لي تقمات زخونة مخانيو زنقر بفلاي كمسرات كالو بعليت النتان تراحيود አንቲሴሚቲዝም ከባቢ 400 ዝኾኑ ካብ ጥንታዊት ከተማ ያፎ ጃፋ ዝተፈናቀሉ ስድራቤታት ዝመስረትዎ ኸውን ከሎ እዚ ከባቢ ካብቲ ዝተመስረተሉ ግዜያት ሒዙ ካብ ዝተፈላለዩ ኩነታት ዝተረስዐ ስፍራ ብምዃን ንድኽነት ውድቀት ትሕተ ቅርፂ ፃዕቂ ህዝቢ ውሕስነት ፀገማት ከጋጥሞ ፀንሐ ዝተነፀለ ስፍራ ኮይኑ ክሳብ ለይቲ ሎሚ ይቕፅል ኣሎ نبيشانن أبز حلف جزي ما أسجد داي محبراو تجمع تراي بزحات جبرش براو متقعدت أبز فراغم تفتمو يحبر أب كلتش عن كلتش عن ثلاث كلتش عن شدشن بتخطط على زجات أم فنجارات لعلي ثلاثة زخون إسرائيليين لعلي 10 سدتنياتن تغطيلهم نبيشانن نزحلف إسراء عمت أبيلو أفريقيان كعسلو تصنحو السفرة خوينو أبز حجي بفلاي بزاقي إيرترايان سودانويان وحدات كان معراب أفريقيا نقلك كفال هزبيشا مالت بانغلاديش هندي تشاينا فلبينز نيبالن زرايلو عمر عداقايو إذا كبابي كلمة زوملومي ناب عمر عداقا كيرو مزلو أفريقيان سدتنياتات ممتوم نخطريو زي يبهك بوتا بعلقنا رسحات حاششاتن سرقتن تنابيت قرنا من بارو فلما عبز خباب زموت إيرترايان يتوصو زبزح كفال حبرة السب إسرائيل نزبوتا كم حرقنيا نهيوات أسقائي زخوان بوتا يريو مباروم بزحات دحرز لهم تفتير زولو على قامر أيوم زمسكروا إيو عبز خباب زكايد عمر عدقا مبزحتيو نتوم عبد خباب زركو أفريقيان سدتنياتات زهبا أقولقلود كخون كله كام بيت مقبل مستن مشت تخداونتي جامع تليفونات ما انكم تصور رسي بيت سئلن كالن يتغالن وطن كتمانا السفرة جوزيف تيشلر استبحاله اركتيك نقعيو توهيبو اتا اركتيك نز السفرة كم كرت مينورا أبعلك خانوكا زبرش مع جيريو سيلوا نفلوتن غودانان ليفينسكي كم تاما كريت شمعنا يمينورا اتن شوعات تتعاطف الناب ليفينسكي زنبرا غودناتات يسود حملا نيفيشانان حاقودود هايبري كومرشال سنتر ويلفسون ها كونغرس بيفاتيون اندما كم تن خانوكا ببمعاتن زبرها شمع جيريو سيلوان بشحن شعاتم 240 حدن أطفولي موافر أفضل تخانة مركزيتي الشانع توسي هو دهر مزنح ماكل مقعازن متحلافن بمخان كم ماكل إسرائيل كوينو يغطلالو بدحر تقن خنت أسات إسراء عمتات توسده أب عالم زعبي مخانو استنقرلو من نهار أوتوبوس تخانة مركزيت خدشة ماكل إسرائيل كان مخان زي تعاقته حبي سفرايو نبي شانان بلمدي إرساوين እንዳ ባላጋን ኢሎም ካብ ዝፅውዕዎ ማእከል ወይ ሕምብርቲ ማሕበራዊ ህይወቶም እዩ እዚ ቦታ ከም ቀንዲ ኣገልግሎት ማሕበራዊ ነገራት ምዝንጋዕ ዕዳጋን ዝውሰድ ኮይኑ ኤርትራዊ ነባር እስራኤል ብዝመፀ መፅኡ ንኽራኸብ ክዕርፍ ማሕበራዊ ንጥፈታት ክካይድን ኣብዚ ቦታ እዩ ዝርከብ ኤርትራውያን ስደተኛታት ኣብ ፈለማ ናብ እስራኤል ዝመፅሉ ግዜያት ሒዙ ክፍሊ ኢሚግሬሽን ብኣውቶቡሳት ኣሰንዩ ኣብ ስፍራ ካብ ዝርከብ ኤርትራውያን እንዳ ሳዕሪ ኢሎም ዝሰመይዎ ማለት ሌቨንስክ ፓርክ ኣውሪዶም ይገድፍዎም ብምንባሮም እዞም ስደተኛታት ነቲ ከባቢ
ብብዝሒ ክነብርዎ ከም ጀመሩ ፈለማ ኣብቲ ከባቢ ምቕማጥ ጀመሩ ይገልጹ። ዝኾነ ሰብ ስለ ዘይጸንሐን ዝበዝሕ ሰብ ኣብቲ ፓርክን ካልእን ይድቅስ ምንባሩ ዛንታ ናይ ቅድሚ 18 ዓመት እዩ። እቲ ከባቢ ካብ ኩሉ ማሕበራዊ ሽግራት ዝተቃልዐ ኮይኑ ንኽትነብሮ ኣዝዩ ኣሸጋሪ ምስ ምንባሩ ብዙሓት እስራኤላውያን ካብቲ ከባቢ እንዳረሓቑ ስለ ዝመፁ እዞም ስደተኛታት ነቲ ዕድል ብምጥቃም ገዛውቲ ክካረዩን ንማሕበራዊ ህይወትን ዝመጣጠን ኣገልግሎት ክህባ ዝኽእላ ትካላት ክኸፍቱን እዮም ተራዮም። በዛ ኣቢሉ እምበር እዚ ሎሚ ዝረአ ዘሎ ዕሙር ዕዳጋ ነቪ ሻናን ክምስረት ዝኸኣለ። ኤርትራውያን ኣብዚ ከባቢ ንዝነበረ ህይወት ብፍላይ ድማ ኣብ ፈለማ ዓወታቶም ዝነበረ ባእስን ዕግርግርን ብዝሒ ፃዕቂ ህዝብን ኣመልኪቶም ነዚ ቦታ እንዳባላጋን ክብል እዮም ሰሚዮሞ። እንዳባላጋን ብቋንቋ ትግርኛን ኤብራይስጥን ዝተደባለቀ ኮይኑ ባላጋን ብትግርኛ ክትርጎም ከሎ ዕግርግር ካብ ዝብል ናይ ኤብራይስጥ ቃል ዝተወስደ እዩ። እዚ ስም ብልክዕ ምስቲ ሓቅኛ ስም ናይዚ ስፍራ ነቪ ሻናን ወይ ብትግርኛ ክትርጎም ከሎ ሰላማዊ ስፍራ ዝጋጮን ኣንጻራዊ መግለፅን ስለ ዘለዎ ሓደ ካብቲ ዘገርም እዩ። እስራኤላውያን ነዚ ቦታ ብሰላማዊ ስፍራ ዝብል ትርጉም ክፈልጥዎ ከለዉ ኤርትራውያን ድማ ብስም ባላጋን ወይ ዕግርግር ዝብል ቃል ይፈልጥዎ። ማእስት ጥራይ ኣብዚ ከባቢ ኤርትራውያን ዘጠመቕዎ ኣስማት ፍሉጣት ቦታታት ከም እንዳ ሳዕሪ 4 ቴሌፎን ካብቲ ቀንዲ ሉሉይ መራኸቢ ኤርትራዊ ኣብ እስራኤል እዩ። ብፍላይ እቲ ፓርክ እንዳ ሳዕሪ ኤርትራውያን ሓዘኖም ኣኼባታቶም ሰላማዊ ሰልፊ ዝገብርሉ ምስ ምዃኑ ኣብ ታሪክ ስደት ኤርትራውያን ስደተኛታት ኣብ እስራኤል ዓብ ስምን ዝኽርን ዝገድፍ እዩ። እንዳ ባላጋን ኣብ ውሽጡ ኣዝዩ ዓበይቲ ጎደናታት ዝሓቐፈ ኮይኑ ብፍላይ ንየሱድ ሃማላ፣ ነቪ ሻናን፣ ቤነብራቅ፣ ራሽቢን፣ ሃግዱድ ሃይቭሪ ካልኦትን ዝሓቐፈ ትንግርታዊ ስፍራ እዩ። እዚ ከባቢ ከም ቀንዲ መበገሲ ሽግር ኤርትራውያን ካብ ምዃኑ እውን ዘዕርፍ ኣይኮነን። ኣብ 2024 መስከረም ዘጋጠመ ባእስን ዕግርግርን ናይዚ ኣብነት እዩ። ኣብቲ ኣብ መንጎ ደገፍትን ደለይ ፍትሒ ኤርትራውያንን ዘጋጥመ ባእሲ ኣብዚ ቦታ ተበጊሱ ህይወት ብዙሓት ሰባት ዘሰንከለን ንሞት ዘቃልዐን እዩ። ማእሲ እዚ ጥራይ ኣኽረርቲ እስራኤላውያን እዚ ከባቢ ተመንጢልና ብምባል ናብ መንግስቲ እስራኤል ዘቕርብዎ ጥራሕን ካልእ ተወሳኺ ብድሆ ናይዚ ከባቢ እዩ። መንግስቲ ነዚ ከባቢ ዝኾነ ዓይነት ማሕበራዊ ውሕስነት ዝህብ መሳለጥታት ምትዕርራይን ስለ ዘይገብረሉ ውሕዳት እስራኤላውያን እዮም ዝነብርዎ። ብሓፈሻ ደቡብ ተልኣቢብ ማሕበረ ቁጠባውን ባህላውን ምዕባለን ስለ ዝተገለለ ኣብዚ ከባቢ ዝዓብዩ ምምሃሩን ዘለዉ ህፃናት ማሕበራዊ ተነፅሎን ብብቕዓቶም ለጠቕ ዝበሉን ኮይኖም ይዓብዩ ምህላዎም ይፍለጥ። እንዳ ባላጋን እምበር ከም ስሙ ቦታ ሰላማዊ ስፍራ ዶ፣ ቦታ ዕግርግር፣ ቦታ ዕሙር ዕዳጋ ዶ ወይስ ማሕበራዊ ሽግራት ዝመንቀልዮም ሽግራት ዝኣኻኽብ ስፍራ? ነቪ ሻናን ንኤርትራውያን እንታይ ትርጉም ይህቦም? ብሓቂ ኸ ኣብዚ ቦታ ዘሎ ማሕበራዊ ንጥፈታት ብኸመይ ጸሊዎም ሕማቕን ጽምብቑን ኣብ መዳይ ማሕበረ ቁጠባውን ፖለቲካውን ምዕባለን ገስጋስ ከርእዩ ዶ ሓጊዞም ንታሪክ ዝግደፍን ባዕላቶም እውን ክስንድዎ ዝግባን እዩ። ተኽሊት ከሰተ ካብ እንዳ ባላጋን